መደባት ሓምላይ ወፍሪ ንምዕዋት ኩለን ዞባታት ሃገርና እእጃመን ፈሊጠን ንምዕዋቱ ይነጥፋ ምህላወን ዝፍለጥ እዩ። በብዓመቱ ዝሰላሰል ዘሎ መደብ ድማ ኣብ ባይታ ዘተባብዕ ውጽኢት እዩ ዝርከቦ ዘሎ። ኣብ ደቡባዊ ቀይሕ ባሕሪ ንዝተዓመ ምግራብ ዝግምግም ኣኼባ ትማሊ ኣብ ከተማ ዓሰብ ተኻይዱ ኣሎ። ወኪል ኤሪና ኣሕመድ ዳኒ መሓመድ ንዘዳለዎ ጸብጻብ ሓይሎም በረቐ ከቕርቦ እዩ። ኣብ ዝሓለፈ 10 ዓመታት ኣብ ዞባ ደቡባዊ ቀይሕ ባሕሪ ምድረ በዳነት ንምግታእ ዝተኻየደ ንጥፈታት ሓምላይ ወፍሪ ዘተባብዕ ውጽኢት ከም ዘመዝገበ ብ17 መስከረም ኣብ ከተማ ዓሰብ ኣብ ዝተኻየደ ገምጋም ተገሊጹ። ኣብቲ ሓለፍቲ ክፍልታት ዞባ፣ ኣመሓደርቲ ንኡሳን ዞባታትን ሓለፍቲ ጨናፍር ሚኒስትርታትን ዝተሳተፍዎ ርክብ፣ ሓላፊ በዓል ስልጣን ኣግራብን እንስሳ ዘገዳምን ኣብቲ ዞባ ኣቶ ሳምሶም ሃብተ ኣብ ዘቕረቦ ጸብጻብ፣ ኩነታት ክሊማ እቲ ዞባ ብምዝማድ ኣገዳስነት መደብ ምግራብ ልዑል ከም ዝኾነ፣ ሳላ ብውህደት ዝተሰርሓሉ ድማ ማይ ኩዖታት ክፍወስን ማይን ሓመድን ክዕቀብን ከም እተኻእለ ኣብሪሁ። ኣቶ ሳምሶም ኣስዒቡ፣ ኣብ ዝሓለፈ 10 ዓመታት ብመደብ ሓምላይ ወፍሪ ኣብ ኣስታት 120 ሄክታር ልዕሊ 130,000 ኣግራብ ከም እተተኽለ፣ ከም ውጽኢቱ ድማ ኣብ ምግታእ ምድረ በዳነት ሓደ ስጉምቲ ንቕድሚት ከም እተመዝገበ ኣብሪሁ። ኣብ መላእ እቲ ዞባ ዝተመስረታ 22 ሓምላይ ክለባት ኣብ ንጥፈታት ምግራብን ምክንኻን ኣግራብን ዝምስገን ስራሕ ይዓማ ምህላወን ብምግላጽ ከኣ፣ ምትካል 40,000 ኣግራብን ምትእትታው እቶን ኣድሓነትን ካብ ናይ መጻኢ መደቦም ምዃኑ ሓቢሩ። ዋና ኣካያዲ ስራሕ ምምሕዳር ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ብወገኑ፣ ንዝበለጸ ውጽኢት ንኣገዳስነትን ጥቕምን ገረብ ዝምልከት ጎስጓሳት ክጽዕቕ ብምዝኽኻር፣ እቲ ዕማም ንሚኒስትሪ ሕርሻን በዓል ስልጣን ኣግራብን እንስሳ ዘገዳምን ጥራይ ዝምልከት ዕማም ስለ ዘይኮነ ግን፣ ኣካላት መንግስትን ሕብረተሰብን ብዕቱብ ክሰርሕሉን ግቡእ ምክትታል ክገብሩሉን ጸዊዑ። ተሳተፍቲ ብወገኖም፣ ብወፋሮ ክረምታዊ ልምዓት ዝትከሉ ኣግራብ ምክትታል ክግበረሎም፣ ምትብባዕ ኣብነታውያን ገረብቲ ቀጻልነት ክህልዎ ዝብሉን ካልኦትን ርእይቶታት ብምቕራብ፣ ንምዕዋት እቲ መደብ ብዝለዓለ ክሰርሑ ምዃኖም ኣረጋጊጾም። ኣብቲ ኣጋጣሚ፣ ኣብ ዝሓለፈ 10 ዓመታት ኣብ ንጥፈታት ምግራብ ኣብነታዊ ኣበርክቶ ንዝገበሩ ውልቀ ሰባት፣ ኣብያተ ትምህርትን ናይ እምነት ቦታታትን ወረቐት ምስክር፣ ናውቲ ሕርሻን ብሽክለታታትን ተዓዲሉ። ሚኒስትሪ ትምህርቲ ደረጃኦም ክብ ንምባል ከምህሮም ዝጸንሐ 104 መምህራን ትማሊ ብዲፕሎማ ኣመሪቑ። ብርሃነ ዓንደ መስቀል ነቲ ስነ ስርዓት ተኸታቲልዎ ዘዳለዎ ጸብጻብ ሸዊት ገብረ ብርሃን ከተቕርቦ እያ። ኣብ ርሑቕ ገጠራት ተዋፊሮም ክሰርሑ ዝጸንሑ 27 ደቂ ኣንስትዮ ዝርከብኦም 104 መምሃራን ኣብ ወቕቲ ዕረፍቲ ክራማት ተማሂሮም ደረጃኦም ክብ ንምባል ብዝተኸፍተሎም ዕድል ትምህርቲ ዛዚሞም ብዲፕሎማ ተመሪቖም። እቶም ኣብ ከማዊ ኮሌጅ ኣስመራ ትምህርቶም ዝተኸታተሉ መምህራን 37 ብምሕደራ ትምህርቲ፣ 32 ብባህርያዊ ስነ ፍልጠት፣ 35 ድማ ብማሕበራዊ ስነ ፍልጠት እዮም ትምህርቶም ዛዚሞም። ብ17 መስከረም ኣብ ዝተኻየደ ስነ ስርዓት ምምራቕ ሚኒስተር ትምህርቲ ኣቶ ሰመረ ርእሶም ኣብ ትምህርቶም ጸብለልታ ንዘርኣዩ ሽልማት ድሕሪ ምዕዳል ኣብ ዘስምዖ መደረ፣ መስርሕ ምምሃርን ምስትምሃርን በቢግዜኡ ለውጥን ምዕባለን እናርኣየ ይመጽእ ስለ ዘሎ፣ መምህራን ንዕኡ ዝበቅዕ ፍልጠትን ደረጃን ንኽሕዙ ኣብ ቀጻሊ ጻዕሪ ከም ዝርከብ ሓቢሩ። ሓላፊ ኣካዳሚያዊ ጉዳያት ከማዊ ኮሌጅ ኣስመራ ኣቶ መኮነን እስቲፋኖስ ብወገኑ፣ ማዕረ ማዕረ ምስፋሕ ዝርግሐ ኣብያተ ትምህርቲ ዝሰልጠነ ሞያዊ ምፍራይ ኣገዳስነቱ ልዑል ምዃኑ ብምሕባር፣ እቲ ኮሌጅ ኣብዚ መዳይ እዚ ብዕቱብ ይሰርሕ ከም ዘሎ ገሊጹ። ከማዊ ኮሌጅ ኣስመራ ሎሚ ዓመት ንራብዓይ ግዜኡ ተመሳሳሊ ስልጠና ዝህብ ዘሎ። ጨንፈር ሚኒስትሪ ዕዮን ሰብኣዊ ድሕነትን ዞባ ጋሽ ባርካ ኣብ ከተማ ባረንቱ ኣብ ኣተኣላልያ ህጻናትን ቆልዑን ዘተኮረ ኣስተምህሮ ሂቡ። ቆልዑ ብቕኑዕ ስነ ምግባርን ህርኩት ባህርያትን ንምኹስኳስ ዝካየድ ጻዕሪ ብውህደት ሕብረተሰብን ዝተፈላለየ ኣካላትን ክድንፍዕ ዘዘኻኸረ እቲ ጨንፈር፣ ጸኒሕ ባህሊ ህዝቢ ኤርትራ ጽኑዕ መሰረት ከም ዝኾነ ኣብሪሁ። ኣብቲ ጨንፈር ሓላፊ ኣሃዱ ማሕበራዊ ድሕነት ኣቶ ይርጋኣለም ገብረጻድቕ ኣብ ዝሃቦ መግለጺ፣ ቆልዑ ካብ ቁጽጽር ወለድን ሕብረተሰብን ምስ ዝወጹ ዘይቅቡላት ባህርያትን ልምድታትን ከጥርዩ ዘሎ ተኽእሎ ልዑል ምዃኑ ብምሕባር፣ ኣብ ከባቢኻ ንዝርከቡ ቆልዑ ምክትታልን ምምእዛንን ናይ መላእ ሕብረተሰብን ኣካላትን ሓላፍነት ምዃኑ ኣረዲኦም። ብሰንኪ ዝተፈላለዩ ማሕበራዊ ጸገማትን ካልእ ምኽንያታትን ኣላይ ንዝሰኣኑ ቆልዑ ንምንባይ መንግስቲ ሓላፍነት ወሲዱ ይሰርሕ ከም ዘሎ ዝጠቐሰ ኣቶ ይርጋኣለም፣ ናብ ናይ ትምህርቲ መኣዲ ንምምላሶም ዝግበር ምትብባዕን ዝኽፈት ዕድላት ሞያዊ ስልጠናት ኣካል ናይዚ ከም ዝኾነ ገሊጾም። ብዛዕባ ሃሳይ ልምድታትን ሳዕቤናቱ ኣብ ደቂ ኣንስትዮን ኣብ ዝሃቦ መብርሂ ድማ፣ ሕብረተሰብ ብንቕሓት ክቃለሶ ጸዊዖም። ኣኼበኛታት ብወገኖም ጥዕናዊ ኣስተምህሮ ክሕይል፣ ኣብያተ መስተ ዕቱብ ምቁጽጻር ክግበረለን፣ ከምኡውን ኣብ ህይወት ሰብን ንብረትን ዝወርድ ዘሎ ዕንወት ንምግታእ፣ ጥዕና ተሽከርከርቲ ግቡእ ተፍትሽ ክግበረሉ ዝብልን ካልእን ርእይቶታትን ለበዋታትን ኣመሓላሊፎም። ነበርቲ ዓዲ ጓዕዳድ ጸሎት መርሓኖን ጎዳይፍን ኣብ ከባቢ ዓዲ ጓዕዳድ ብጥሙር ተሓሪሱ ንዝተሰርአ 1500 ሄክታር ስርናይን ስገምን ብወፈራ ጸይሆም። ሎሚ ዓመት ብዝነበረ ጥሉል ክራማት እቲ ዘራእቲ ኣብ ጽቡቕ ደረጃ ከም ዘሎ ዝሓበረ ኣመሓዳሪ ንኡስ ዞባ ጋላ ነፍሒ ኣቶ ሃብተ ገብረ ማርያም፣ መዓልታዊ ክሳብ 700 ሰባት እናወፈሩ ከም እተጻህየ ብምሕባር፣ ክሳብ ኣብ ቆፎኡ ዝኣቱ እቲ ህዝባዊ ሱታፌ ክቕጽል ምዃኑ ኣብሪሆም። ኣብቲ ወፈራ ጸሃያይ ዝተሳተፉ ሓረስቶት ብወገኖም፣ እቲ ብዝተፈላለየ ምኽንያታት ካብ ማሕረስን ዘርእን ዝበኩር ዝነበረ መሬት ብጥሙር ተዘሪኡ ጽቡቕ በቒሉ ምርኣዮም ከም ዘሐጎሶም ብምግላጽ፣ ርቡሕ ምህርቲ ንምሕፋስ ዘካየድዎ ወፈራ ጸሃያይ ፍሪኡ ክርእዩ ዘለዎም ትጽቢት ገሊጾም። ኣብ ሕቡራት መንግስታት ኣሜሪካን ስዑዲ ዓረብን ዝነብሩ ዜጋታት ንመማዕበሊ ኣብ ንኡስ ዞባ በሪኽ እትርከብ ማእከላይን ካልኣይን ደረጃ ቤት ትምህርቲ ሚናበ ዘርኣይ ልዕሊ ፍርቂ ሚልዮን ናቕፋ ዝግመት ዓይነታዊ ሓገዝ ኣበርኪቶም። እቲ ሓገዝ ኣብ ኣሜሪካ ዝቕመጡ ብማሕበር ምትሕግጋዝ ሓቦ ዝፍለጡ ዜጋታት ዝለኣኽዎ ልዕሊ 250,000 ናቕፋ ዝዋግኡ መጽሓፍቲ፣ ከምኡውን ኣብ ጅዳን ከባቢኣን ዝቕመጡ ብማሕበር ፈለጋ ዝጽውዑ ዘበርከትዎ 360,000 ናቕፋ ዝዋግኡ ናይ ጽሕፈት መሳርሒ ዘጠቓለለ እዩ። ኣብቲ ናይ ምርኽኻብ ስነ ስርዓት ርእሰ መምህርታ ቤት ትምህርቲ መምህር ኣሰፋው ወልዱ ኣብ ዘስምዖ ቃል፣ እቲ ዝተለገሰ መጽሓፍትን ናውቲ ጽሕፈትን ንዝካየድ መስርሕ ምምሃርን ምስትምሃርን ኣብ ምድንፋዕ ዝጻወቶ ተራ ቀሊል ከም ዘይኮነ ሓቢሮም። ሓላፊ ጨንፈር ሚኒስትሪ ትምህርቲ ዞባ ማእከል መምህር በላይ ሃብተጋብር ብወገኑ፣ ኣብ ወጻኢ ዝቕመጡ ኤርትራውያን በብእዋኑ ዘበርክትዎ ሓገዛት ምስ ሃገሮም ንዘለዎም ምትእስሳርን መደባት ልምዓት ንምሕጋዝ ዘለዎም ሰናይ ድልየትን ዘርኢ ምዃኑ ብምጥቃስ፣ እቶም ዜጋታት ንዝገበርዎ ሓገዝ ኣመስጊኖም። ወከልቲ ናይቶም ነቲ ሓገዝ ዘበርከቱ ድማ፣ ምሕያል መስርሕ ምምሃርን ምስትምሃርን ንመንግስቲ ጥራይ ዝግደፍ ዕማም ከም ዘይኮነ ጠቒሶም፣ ንዝጀመርዎ ዕማም ብዝሰፍሐ ሱታፌ ከም ዝቕጽልዎ ኣረጋጊጾም። እዚ ከምዚ ኢሉ እንከሎ፣ ስድራ ቤት ነፍስሄር በይሉል ዓንደብርሃን ንሃገራዊ ማሕበር ኣእምሮኣውን ምዕባለኣውን ስንኩላን ክልተ ቴሌቪዥን ኣበርኪታ።